ኣብ ፊልም ናይ ሕማማት ኢየሱስ ክርስቶስ The Passion of Christ ዘሎ ህፃን ቆልዓ መን እዩ? ንምንታይ ዕላማ ይኸብኣ ዘሎ? ንፊልም ናይ ጎይታና ኢየሱስ ክርስቶስ ብፍላይ ከዓ ነታ ኣብ ግዜ ጾም 40 ብብዝሒ ትደጋገምን ንስቅያትን ሞትን ናይ ጎይታና ኢየሱስ ክርስቶስ ትገልጽ ፊልም The Passion of Christ ዘይረኣያ ሰብ ዳርጋ የለን ክበሃል ይከኣል እዩ። ነታ ፊልም ርኢናያ እንተኾይና ኣብ ገለገለ ክፋላታ ናይታ ፊልም ሓደ ንኢየሱስ ክርስቶስ ብዘፍርሕ ኣጠማምታ ዝጥምቶ ህፃን ከም ዘሎ ኣስተውዒልና ንኸውና። ብዙሕ ሰብ እኳ በቲ ዘፍርሕ ኣጠማምቱ እዩ ዝዝክሮ። እዚ ናይ ተባዕታይን ኣንስታይን ባህሪ ዘለዎ ቆልዓ መን እዩ? መጽሓፍ ቅዱስ ከ ብዛዕባ እዚ ኣተኪሮም ንዝረኣይዎ ኩሎም ዘፍርሕን ሕቶታት ዘላዓልን ጋኔናዊ ኣጠማምታ ዘለዎ ፍጡር ዝጠቕሶ ነገር ኣሎ ዶ? ዳይሬክተር ናይታ ፊልም ዝኾነ ሜል ጊብሰን ንዝሓለፉ 20 ዓመታት ብዙሕ ሰብ ዘይተረድኦ ብዛዕባኡ ዕሙቕ ዝበለ መልእኽቲ ከመሓላልፍ ዶ ሓሲቡ ይኸውን? እዛ ፊልም ነዞም ኩሎም ሕቶታት እያ ክትምልሰልና። ብዛዕባ እዚ ኣብ ፊልም The Passion of Christ ሰይጣን ሓቂፍዎ ዝረአ ዘፍርሕ ኣጠማምታን ቆልዓዊ ዝመስል ገጸ ባህሪ ዘለዎን ሰብ መን ከም ዝኾነን ስለምንታይ በቲ ገጸ ባህሪ ክግለጽ ከም ዝተደልየን ዝገልጹ ሰለስተ ክልሲ ሓሳባት ኣለዉ። ንሰለስቲኦም ክልሲ ሓሳባትን ኣብ መወዳእታ ከዓ ኣየናይ እዩ ካብኦም ብዝያዳ ቁኑዕ ዝመስልን በብሓደ ክርኢ ኢና። እዛ ብህቡብ ዳይሬክተር ሜል ጊብሰን ተዳለወትን ፍሉጥ ተዋሳኣይ ጂም ካቪዜልን ከም ኢየሱስ ናዝራዊ ኮይኑ ዝተዋስኣላ ፊልም The Passion of Christ ኣብ ቦክስ ኦፊስ ሓንቲ ካብተን ኣዝየን ዕውታት ዝኾና ፊልምታት እያ ነይራ። እዛ ኣብ 2004 ዝተዘርግሐት ፊልም ናይ መወዳእታ ግዝያት ናይ ኢየሱስ ኣብ ምድሪ ከመይ ከም ዝነበረ ብዝያዳ ትገልጽ ኮይና ብፍሉይ ከዓ ኣብ ንኢየሱስ ዝወረዶ ስቃይን መከራን ኣብ ጌተሰማኒ ዝበፅሖ ፈተና ክሕደት ናይ ይሁዳ ከምኡውን ብዛዕባ ብኣይሁድ ምትሓዙ ምእሳሩ ፍርዱን ክሳብ ሞቱ ዝነበረ ናይ መስቀል ጉዕዙኡን ዝኣመሰሉ ዓበይቲ ፍጻሜታት እያ ተርኢ። እዛ ፊልም መጀመርታ ኣብ ሲነማታት ኣብ ዝተዘርጋሕትሉ እዋን ካብ ብዙሓት ዓበይቲ መራኸቢ ብዙሃን ብዙሕ ኣሉታዊ ግብረ መልስን ነቐፌታታትን እያ ረኺባ ነይራ። እዚ ከዓ እታ ፊልም ካብተን ኣቐዲመን ዝተሰርሓ ውሕዳት ክፋል ስቅያት ዘርእያ ናይ ኢየሱስ ፊልምታት ብዙሓት ናይ ዓመፅን ጎነፅን ትርኢታት ኣለዋ ካብ ዝብል ዝተበገሰ እዩ ነይሩ። ኣብዛ ፊልም ዳይሬክተር ሜል ጊብሰን ብዛዕባቶም ኣብ 4 ወንጌላት ተጠቂሶም ዘለዉ ፍጻሜታት ካብ ካልኦት ብዛዕባ ህይወት ናይ ኢየሱስ ዝዛረቡ መጽሓፍቲ ዝረኸቡ ፍጻሜታቱን ኣካቲቱ እዩ ዝርከብ። እዚ ግን ነታ ፊልም ኣዝያ እተሰንብድን ዘይክውንነታውን ዝገብራ ነገር ኣይኮነን። ንኣብነት ኣብ መጀመርያ ክፋል ናይታ ፊልም ኢየሱስ ኣብ ጌተሰማኒ ኮይኑ ኣብ ዝጽለየሉ ዝነበረ እዋን ሰይጣን ኣተኩሮ ናይ ኢየሱስ ካብ ጸሎት ንምስሓብ ዝገበሮ ምንቅስቓስ ኢና ንዕዘብ። ጸኒሑ ከዓ ኢየሱስ ንርእሲ ናይቲ ተመን ብሸኾኑ ክጭፍልቆ ከሎ እዩ ዝረአ። እዚ ከዓ ነቲ ኣብ ኦሪት ዘፍጥረት ምዕራፍ 3 ፍቕዲ 15 ተገሊጹ ዘሎ እግዚኣብሔር ንተመን ዘርኢ ናይታ ሰበይቲ ርእሱ ከም ዝጭፍልቆ ዝነገሮ ቃልን ምምጻእ ኢየሱስ ዘበሰረ ናይ መጀመርያ ትንቢታዊ ቃል ናይ ቅዱስ መጽሓፍን መሰረት ብምግባር ዝቐረበ እዩ ነይሩ። ካልእ ኣብነት ናይዚ ሜል ጊብሰን ካብ መጽሓፍቲ ሓድሽ ኪዳን ወጻኢ ዝኾነ ነገር ንይሁዳ ኣስቆሮታዊ ድሕሪ ንኢየሱስ ሓሊፉ መሃቡ ኣጋንንቲ ቆልዑ ተመሲሎም ንዘለዓለም ርጉም ኩን እናበሉ ደድሕሪኡ ክጎዩ ክጸርፍዎ ጡፍ ክብልሉን ክረግምዎን ከለዉ ዘርኢ እዩ። በዚ ከምዚ ንይሁዳ እናሳቂዎ ከለዉ ኣብ መንጎ ይሁዳ ዝመሽመሸ ሬሳ ናይ ኣድጊ ብብዙሓት ሃመማ እናተበልዖ ከሎ ከምኡውን ከዳዓት ሰባት ነብሶም ዝሓንቁሉ ገመድ ኣብ ኣካላት ናይቲ ዝሞተ ኣድጊ እናረኣየ ከዓ እዩ ዝርአ። እቲ ሳልሳይ ኣብ 4 ወንጌላት ፈጺምና ዘይንረኽቦ ግን ከዓ ኣተኩሮ ብዝስሕብ መንገዲ ኣብታ ፊልም ተጠቂሱ ዘሎ ፍጻመ ኢየሱስ ኣብ መስቀል ምስ ተሸንከረ እቲ ብጸጋሙ ዝተሰቕለ ከታሪ ከዓ ንኢየሱስ ንኣና ንርእስኻ እንግዳን ዘይተድሕን ኢሉ ምስ ጸረፎ ሓንቲ ዓይኑ ብኳ ክትብላዕ ከላ ዘርኢ ፍጻመ እዩ። ብዘይካ እዚ እውን ዝኽሪ ናይ ኢየሱስ ጸራቢ ዕንፀይቲ እንከሎ ነቲ ሮማውያን ንኽላገጹሉ ኢሎም ንኽሰርሖ ዝኣዘዝዎ ኣዝዩ ዓቢ ጣውላ እናሰርሐ እንከሎ ዘርኢ ፍጻመ እውን ኣሎ። እቲ ካብ ኩሎም ኣብታ ፊልም እምበር ካብ ኩሎም ወንጌላውያን ዘይንረኽቦ ግን ከዓ ብዘፍርሕን ብዘገርምን ትርኢት ኣብታ ፊልም ተጠቂሱ ዘሎ ገጸ ባህሪ ናይቲ ኣቐዲምና ዝጠቐስናዮ ህፃን እዩ። ቅድሚ ትርጉም ናይዚ ዘይንቡር ምስሊ ዘለዎ ህፃን ምርኣይና ስለምንታይ ሜል ጊብሰን ንሰይጣን በቲ ክልተኣዊ ጾታ አንድሮጂነስ ምስሊ ዘለዎ ህፃን ከቕርቦ ከም ዝደለየ እስከ ንርአ። እታ ኣብታ ፊልም ናይዚ ህፃን ገጸ ባህሪ ሒዛ ዝተዋስአት ጓል ሮዛሊንዳ ሴሌንታኖ እያ ትበሃል። ሜል ጊብሰን ንሰይጣን ነዚ ባህሪ ዝሃበሉ ምክንያት ከዓ ሰይጣን ከምቲ ብብዝሒ ዝግለጽ ቀርንን ጭራን ዘለዎ ፍጡር ዘይኮነስ ናይ ብሓቂ ህልው ነገር እዩ ኢሉ ስለ ዝኣምን ከም ዝኾነን እዩ ዝገልጽ። ሜል ጊብሰን ብቃላቱ ሰይጣን ኣዝዩ በሊሕ እዩ፣ ንኽፉእ ነገር ከዓ ፈጺሙ ዘይኮነ ክንሱ ከም ሓደ ኣዝዩ ሰሓቢ መሳጢ ዳርጋ ንቡርን
ሙሉእን ነገር ገይሩ ይዘቕርቦ ኣብታ ፊልም ከዓ ንሰይጣን በዚ መልክዕ ከቕርቦ የፈቲነ ገጽ ናይታ ቆልዓ ብቅርጹ ዝተማዕራረየ መልክዑ እውን ኣዝዩ ጽቡቕ ግን ከዓ ሙሉእ ብሙሉእ ዘይተዛዘመ ንኣብነት ጸጉራ ዓይና ላጺና ዳርጋ ብዝሑል ምንቅስቓስ ስሎ ሞሽን ከም ትሰኣሊና ጌርና ብተወሳኺ እውን ዓይና ሰም ከም ዘይተብል ብምግባር ንቡር ህይወታዊት ከም ዘይኮነት ዝገልጽ ስምዒት ንምፍጣር ኢና ፈቲና ጓል ኣንስተይቲ ክንሳ ሕርቃና ብናይ ወዲ ተባዕታይ ድምፂ ከም ዝምላእ እውን ጌርና ኢና እዚ ከዓ ልክዕ ሰይጣን ዝጥቀመሉ ስራሕ ንእሽተይ ጽቡቕ ነገር ብምርኣይ ነቲ ነገር ከም ዝጥምዘዝ እዩ ዝገብሮ ብምባል እዩ ገሊጽዎ እዚ መል ጊብሰን ዝበሎን ኣብታ ፊልም ከንጸባርቆ ዝፈተነን ልክዕ ከምቲ ጸላኢና ሰይጣን ንነብሱ ንዓና ዝገልጸሉ ኣገባብ ወይ ከዓ መልክዕ ምክንያቱ ንሓደ ነገር ጽቡቕ ዘይኮነ ክነሱ ንዓና ግን ማራኽን ጽቡቕን መሲሉ ከም ዝረኣየና እዩ ዝገብሮ እቲ ዘፍርሕ ትርኢት ዘለዎ ቆልዓ ዘለዎን ክፋላት ምስ ንርኢ ኢየሱስ ብሮማውያን ወታደራት ብቁርማጅ እናተቐጥቀጠ እንከሎ ሰይጣን ከዓ ኣብ መንጎ እቲ እኩብ ሰብ እናተዘዋወረ ንኹሉ እቲ ኣብ ልዕሊ ወዲ ኣምላኽ ዝግበር ዝነበረ ዓመፅ እናተዓዘበን እዩ ዝረአ ኣብዚ ግዜ እዚ ሰይጣን ነዚ ህፃን ሓቂፉ ንሱ ከዓ ንኢየሱስ ብኽፉእ ዓይኒ እናጠመቶ እዩ ዝረአ እዚ ኣጠማምታ ናይዚ ህፃን ንብዙሓት ሰባት ንነዊሕ እዋን ኣብ ትራማ ከም ዝበፅሑ ከም ዝገበረን ንሜል ጊብሰን ከዓ ምስቲ ፍሉጥ ኢጣልያዊ ተዋሳኣይ ዴቪድ ማሮታ ከም ዝመዓራረ ከም ዝገበሮን እዩ ዝፍለጥ ትርጉም ናይዚ ህፃን ከምቲ ኣብ መእተው ዝገለጽናዮ ብሰለስተ ክልስ ሓሳብ ዝተደገፈ እዩ እቲ ሓደ ሰይጣን ዋላ እኳ ብመንፈሱ ኩሉ ግዜ ኣብ መንጎ ሰባት ከም ዘሎን ንወዲ ኣምላኽ ንኽውንን ንኸዋርድ ከም ዝፍትኖ ፍሉጥ እንተኾነ ቆልዓ ሓቂፉ ኣብ መንጎ ህዝቢ እናተመላለሰ ዘርኢ ወይ ዝገልጽ መጽሓፍ ቅዱሳዊ ጽሑፍ ግን የለን እቶም ሰለስተ ክልስ ሓሳባት ከዓ ንትርጉም ናይዚ ምስሊ ዝገልጹ እዮም እቲ ቀዳማይ ክልስ ሓሳብ ኢየሱስ በብኡ ከም ዝተሓድገ ንምግላጽ ዝዓለመ እዩ ዝብል እዩ ብዙሓት ሰባት ሰይጣን ቆልዓ ሓቂፉ ኣብ ማእኸል ህዝቢ ዝተዘዋወረሉ ምክንያት እግዚኣብሔር ንኢየሱስ በይኑ ከም ዝሓደጎን ንሱ ግን ማለት ሰይጣን ንውሉዱ በይኑ ከም ዘይሓድጎን ንምግላጽ ኢሉ ከም ዝገበሮ ኢሎም ከም ዝኣምኑ እዮም ዝዛረቡ እዚ ማለት ንኢየሱስ ኣቦኻ ንስኻ ብሰባት ክትዋረድ ክትሳቐ ክትቅተልን ስቕ ኢሉ ክሪኤካ ከሎ ኣነ ግን ከምዚ ኣቦኻ ንውሉደይ ኣሕሊፈ ኣይህብን እየ ኢሉ ንኢየሱስ ንምፅራፍ ዝገበሮ እዩ እዚ ክልሲ ሓሳብ ምስቲ ኢየሱስ ኣብ ምድረ በዳ ክፍተን ከሎ በዚ ንታሕቲ ተወርወር እሞ ኣቦኻ መላእኽቲ ሰዲዱ ዘድሕነካ እንተኮይኑ ክትርኢ ኢኻ ዝብል ብሰይጣን ዝቐረበሉ ፈተና ካብ ኦሪት ዘዳግም ምዕራፍ 6 ንእግዚኣብሔር ኣምላክካ ኣይትፈታተኖ ዝብል ጽሑፍ ብምጥቃስ ነቲ ፈተና ዝሰዓረሉ ፍጻመ ዝተኣሳሰር እዩ እቲ ካልኣይ ክልሲ ሓሳብ ንጸረ ክርስቶስ ፕሬሰንስ ኦፍ አንቲክራይስት ንምግላጽ ተባሂሉ ዝተገብረ እዩ ዝብል እዩ እዚ ካልኣይ ግምታዊ መርትዖ ናይዛ ፊልም ምስሊ ናይታ ጓል ንሞት ዝውክል ክኸውን ከሎ እቲ ህፃን ከዓ ብስዕረት ናይ ኢየሱስ እናሰሓቐ ንጸረ ክርስቶስ እዩ ዝውክል ክልቲኦም ኢየሱስ ድሕሪ ምስቃሉ ተሳዒሩ ዝተርፍን ንሶም ከዓ ንዓለም ንዘለዓለም ዝገዝእዋ መሲልዎም ንኢየሱስ እናሰሓቕሉን እናተላገጹሉን ዘርኢ እዩ ብተወሳኺ እውን ነቲ ኢየሱስ ኣብ ሕቑፊ ኣዲኡ ድንግል ማርያምን ተሓቂፉ እንከሎ ዘርኢ ክፋል ወንጌል ንምፅራፍ ዝዓለመ ከም ዝኾነ እዩ ዝገልጽ ካልእ እውን እዚ ክልሲ ሓሳብ ጸረ ክርስትና ዋላ እኳ ጌና ንዓለም ብግዙፍ መልክዑ ክሳብ ሕጂ እንተዘይተገልጸሉ ዘሎ መንፈሱ ግን ድሮዋ ምድሪ ኮለል ይብል ከም ዘሎን ንህይወት ናይ ብዙሓት ሰባት ንውሳነታት ናይ መራሕትን እናጸልወኻ ኣብ መጻኢ ግዜ ናብ ዓለማዊ ስልጣን ንምምጻእ ዝሕግዞ መንገዲ የጣጥሕ ከም ዘሎ ንምርኣይ ዝዓለመ ከም ዝኾነ እዩ ዝግለጽ እቲ ሳልሳይ ክልሲ ሓሳብ ሰይጣን ንፍጥረታት ናይ ኣምላኽ የዘናብዖ ከም ዘሎ ዝገልጽ እዩ እዚ ሳልሳይ ክልሲ ሓሳብ ካብቶም ቀዳሞት ክልተ ክልሲ ሓሳብ ኣዝዩ ዝተፈለየ ኮይኑ ትርጉም ናይዚ ሰይጣን ነቲ ቆልዓ ሓቂፉ ኣብ ማእኸል ህዝቢ ኮለል ዝብለሉ ዝነበረ ምክንያት ከዓ ምስቲ ሜል ጊብሰን ንሰይጣን ብግዙፍ መልክዕ ንምቕራቡ ዝመረጾ መንገዲ ዝተኣሳሰር እዩ ከምቲ ኣቐዲሙ ዝተገልጸ ሜል ጊብሰን ነታ ጓል ዝመረጸሉ ምክንያት ጽቡቕ ቅርጽን መልክዕን ገጽ ናይታ ቆልዓ ኮይኑ ግን ከዓ ዘይንቡር ንምምሳላ ጸጉሪ ዓይና ከም ዝላፀየላን ዓይናውን ሰምሰም ከም ዘይብልን ገይሩ ያቕሪብዋ ነቲ ቆልዓ ምቕራቡን ተመሳሳሊ መንገዲ ተጠቂሙ ሜል ጊብሰን ብቓላቱ ከምዚ ክብል ይገሊጽዎ እቲ ትርኢት ሰይጣናውን ንጽቡቕ ነገር ከዓ ጠምዚዙ ዘቐርብን ነይሩ ንኣብነት ኣደን ውላድን ተሓቋቂፎም ካብ ምርኣይ ንላዕሊ ዝጽቡቕ ነገር እንታይ ኣሎ ሰይጣን ከዓ ነዚ ጽቡቕ ነገር እዚ ብምውሳድ እዩ ጠምዚዝዎ ኣብ ክንድኡ ማለት ኣብ ክንዲ ንቡራት ኣደን ወዳን ናይ ተባዕታይን ኣንስታይን ባህሪ ዘለዎ ወዲ 40 ዓመትን ኣብ ሕቑኡ ከዓ ጸጉር ዘለዎ ቆልዓን ሒዙ መፅዩ ሜል ጊብሰን እምበኣር ነዚ ዘፍርሕ ትርኢት ዘለዎ ቆልዓ ሓደ ኣዝዩ ጽቡቕን ንጹህን ነገር ሰይጣን ከመይ ገይሩ ናብ ክፉእ ከጥምዝዞ ከም ዝኽእል ንምርኣይ እዩ ኣብዛ
The Passion of Christ ትብል ናይ ኢየሱስ ፊልም ከም ዝኣቱ ገይርዎ ኣብ ህይወትና እውን ሰይጣን ብከምዚ ዝበለ ነገር ይሰርሕ እቲ ኣምላኽ ኣብ ልብና ዘንበሮ ክእለታት ህያባትን ባህግታትን ወሲዱ ሰይጣናዊ ስራሕ ብምስራሕ ንዓና ንምውራድን ካብ ኣምላኽ ንምርሓቕን እዩ ዝጥቀመሉ ከምቲ ሰይጣን ዝበልዖ ደልዩ ከም ዝጓዝም አንበሳ ዙርያና ይቆልል ኣሎ ዝብል ዘሎ ጽሑፍ ኩሉ ግዜ ነቂሕና ክንጸንሕ ከኣይ ዘዘኻኽረና ናይ ሎማዓንቲ ቪድዮና በዚ ወዲና ኣለና ሰብስክራይብ ምግባር ኣይትረስዑ ወዳዕንኩ